ሃይ፣ ከመይ ሓዲርኩም ኤርትራውያን ኣስላውያን? ከመይ ኣለኽን? ከመይ ኣለኹም? ኣብ በበይኑ ታይም ዞን ዘለኹም ኣብ ዝተፈላለየ ኩርናዓት ዓለም፣ ፍትሒ ዓንዶም እየ ምሳኹም ዘለኹ። ኣብዚ ተረኺበ ዘለኹ ይርግኣለም ሓፍተይ፣ ይርግኣለም ፍስሓ፣ ናይ ጥበብ መምህረይ፣ ሳዋ መጋድልተይ፣ ብዝገበረትለይ ብድሆ፣ ይኣክል ኣብ ዝብል ዘመተ፣ ደሃየይ ከስምዕ ኢደይ ክሕውስ እየ መፅአ ዘለኹ። መጀመርያ መጋቢት መዓልቲ ደቂ ኣንስትዮ፣ መዓልቲ ሶሻል ወርክ ወይ ከዓ ማሕበራዊ ዕዮ እንድዩ። ሕጂ ኩሉ ብናይ ስነ ልቦና ጥዕና፣ ብናይ ርእስና ጥዕና፣ ናይ ፊዚካል ጥዕና፣ ብናይ ኩሉ ብናይ ኩሉ ዝተሓዋወሰ። ንኤርትራውያን ኣሕዋትኩም ኣፍቅሩ፣ ሓልዉ፣ ዋልታ ኾኑ፣ ተኻናኸኑ። በዚ ኣጋጣሚ እዚ ዝኾነ ይኹን ዘቤታዊ ዓመፅ ኤርትራዊት ጓል ኣንስተይቲ ግዳይ ከይትኸውን ተኻናኸኑ። መጨረሽኡ ይኣክል ክብሎ ዝደሊ፣ ንኩነታት ዓድና ኣመልኪትና፣ ንዑመ ንተኣከብ፣ ንዑመ ንዛተ፣ ንዑመ ንራኸብ ንብል ኣለና። ዝኾነ ኤርትራዊ ኣንጻር ዓመፅ ክዛረብ ከሎ፣ ዝኾነ ኤርትራዊ ቃንዛይ ከካፍል እየ፣ ኣነ ስቕ ኣይብልን እየ ክብል ከሎ፣ ሓፍ ኮፍ ሓፍ ኮፍ ዝብሉ፣ ኣንታ ዓጋመ፣ ኣንታ ወያነ፣ ኣንታ ከምዚ፣ ሓዳርካ ዘይትገብር፣ ሓዳርኪ ዘይትገብሪ እናበሉ ሱቕ ክንብል ኡስ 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 ዘበሉ ሪኢኹሞም ዘለኹም ኣብ ሶሻል ሜድያ ገለ መለ ሓፍ ኮፍ ሓፍ ኮፍ ዝብሉ፣ ንዕኦም እንህቦ ዲል፣ ንዕኦም እንህቦ ምስሳይ ይኣክል። ምኽንያቱ ንምንታይ ኢና ኩላትና ኤርትራውያን ተባራቢርና ኢና፣ ዝደቀሰ የብልናን። ፈሊጡ ዝደቀሰ እምበር ዝደቀሰ የብልና። እዋይ ኣታ ሎምስ ኣይወግሕን እዩ፣ እዋይ እዚ ተስፋ ብሉን ኢሉ ኩሉ ግዜ ስሪኡ ዝፈትሕ፣ ቁልፉ ዝፈትሕ፣ ቃምሻ ትፈትሕ ኩሉ ግዜ ኣሎ። ኣብ ዝኾነ መድረኽ ናይ ታሪኽ ኩሉ ግዜ ምስ ዓማፂ ኮይኑ፣ መሊሱ ነቲ ዓማፂ ዲል ዝህብ፣ መሊሱ ምስቲ ዓማፂ ኮይኑ ዓማፂ ኢኻ ዝኸውን ኩሉ ግዜ ኣሎ እንድዩ። ነዚኦም ከምዚኦም ሰባት ከዓኒ ዲል ኣይንሃቦም። ምኽንያቱ እንታይ እዮም ዝደልዩና ዘለዉ? ስቕ ክንብል እሞ፣ ስቕ ክንብል እሞ ቃንዛና ወላ ሓደ ሰብ ከይፈልጦ፣ ስቕ ክንብል እሞ ቃንዛናስ ኣብ ውልቅና ጥራይ ክመስለና፣ ስቕ ክንብል እሞ ሓይሊ ሓሳባትና ከይንለሊ እዮም ዝደልዩና። ስቕ በሉ፣ ስቕ በሉ፣ ስቕ በሉ ዝብሉና ዘሎ ኩሉ ግዜ ዓማፂ ዝኾነ ይኹን ስርዓት ይኹን ውልቀ ሰብ ይኹን ዝኾነ ይኹን ወሃራ ይኹን ወላ መንግስቲ ይኹን፣ ፀቓጢ ስርዓት ይኹን ኩሉ ግዜ ዝፀልኣ እንታይ እዩ? ዓማፂ እንታይ እዩ ዝፀልእ? ሓይሊ ሓሳባቱ ዝፈልጥ ሰብ፣ ሓይሊ ሓሳባታ ትፈልጥ ሰብ። ዓማፂ እንታይ እዩ ዝፀልእ ኩሉ ግዜ? ሓይሊ ብዙሕነቱ ዝፈልጥ ሰብ፣ ዝተበራበረ ሰብ። ምኽንያቱ ዓማፂ ተነፅሎኻ እዩ ዝደሊ። ዓማፂ ክድቅስ እዩ ዝደልየካ፣ በሃም ክትከውን እዩ ዝደልየካ፣ ኣብ በይንኻ ክመስለካ እዩ ዝደልየካ። ከይትበራበሮ እሞ ነቲ ካልእ ዝተበራበረ ሰብ እውን ከይትሪኦ። ብክልተ እግርና ደው ኢልና ኣማዕዲና ገለስ እዚ ኩሉ ሰብ ተበራቢሩ ከም ዘሎ ክንሪኦ ኣይደልየናን እዩ። ምኽንያቱ ነንሓድሕድና ከይንረኣዮ እሞ ክንገዳዳዕ። ዓማፂ ኩሉ ግዜ እንታይ እዩ? ክድቅስ እዩ ዝደልየካ፣ ክድቅስ እዩ ዝደልየካ። ምኽንያቱ ኩሉ ግዜ ሕማቕ ነገር፣ ሕማቕ ነገር ታጣናት እዩ። እስኻ ከይሓሰብካዮ ኣዳህሊሉ እዩ ዝመፀካ። ምሽ ሰራቕሲ እንዳረኣኻዮ እንዳሰማዕኻዮ ተበራቢርካ ከለኻ መፂኡ ኣይሰርቀካን እዩ። ምኽንያቱ ፈራሕ እዩ። እንታይ እዩ ንቕድሚት ዘሰጉመና ኩሉ ግዜ? ኩሉ ግዜ እምነት ዘለዎም ሰባት ስሪኦም ስለ ዘይፈትሑ፣ እምነት ዘለወን ሰባት ቅናተን ስለ ዘይፈትሓ። 77 ሰውራ ኤርትራ ክድምሰስ ክበሃል ከሎ፣ ኣብ ናቕፋ፣ ኣብ ናቕፋ ክንዲ ብኢድካ ዝቑጸሩ፣ ብኢድካ ዝቑጸሩ ተጋደልቲ እዮም ደው ኢሎም፣ ብደሞም፣ ብረሃጾም፣ ብእምነቶም፣ ብእምነቶም ሃገር ሃገር ከም ትኸውን ገይሮማ ማለት እዩ። ሽዑ ክንደይ ሰብ ስሩዕ ፈቲሑ፣ ክላእ ስቕ ኢልካ እዝስ መዋጽኦ የብሉን፣ ስቕ ኢልካ እዝስ ዝወጋሕ ኣይኮነን ኢሉ ክንደይ ሰብ ስሩዕ ፈቲሑ፣ ቅናተን ፈቲሐን። ሓመድ እድሪስ ዓዋተ ሸውዓተ ሰባት ሒዙ ብረታዊ ቃልሲ ጀሚሩ ዝብል ዛንታሲ ኣንቢብኩም ኣለኹም። ሕሰብዎ እስከ፣ ብሸውዓተ ሰባት ገይሩሲ ኣብቲ ሽዑ ግዜ ክንደይ ማለት ክትግምትኦ ትኽእሉ ኢኹም ባዕልኽን ባዕልኹም። ሸውዓተ ሰብ ሒዙ ያኢ፣ ሸውዓተ ጓንዴ ሒዙሲ ክንደይ ሰብ ኪ ኪ ኪ ኪ ኪ ከም ዝበሎ፣ trust and believe። ዋይ፣ ኣንታ ሓዳር ጉዳ ዘይገብር እዩ። ሸውዓተ ብረት ሒዙ ገለ መልስ ከምዚ ክገብር ገለ ተባሂሉ እዩ። ሕጂ ከዓኒ ኩሉ ግዜ ተስፋ ይነቑረፅ። ነዞም ኣብ መንጎና ኮይኖም ጤና ሚና ሽሉምሉ ሓፍ ከይበሉ ሃፍ ዝበሉ፣ ሰልፍ ዳውት ክዘርኡልና ሒኽ ዝብሉ ዘለዉ፣ ካልኣይ ግዜ ክንጠራጠር ኣብ እምነትና ሲ ሰገጥ ክንብል ዝደልዩና ዘለዉ ድል ኣይንሃቦም፣ ድል ኣይንሃቦም። ነቲ ንርትዒ ንናትና ህይወት ንፅባቐና ዝርኢ፣ ቀይሕ፣ ሰማያዊ፣ ብጫ፣ ቀጠልያ ዝደሚ ኤርትራዊ ኤርትራዊት ንዕኦም ድል ንሃብ። ንሰስን፣ ንሰስን። ሽሕን ሚእትን ኢና፣ ሽሕን ዋልታን ኢና። ንሕና እኹላት ኢና። ዝኣክል ዓቕሚ ኣለና፣ ዝኣክል ሓሳባት ኣለና። ጸላኢና ኸዓ ሓይሊ ሓሳባትና ከይነለሊ፣ ሓይሊ ብዙሕነትና ከይነለሊ ኢንቨስትድ ኮይኑሉ ኣብ ዘሎ ግዜ ንዑ ኢና ዲል ከይንህቦ፣ ነንሓድሕድና ኣሆይ ኣቤት ንበሃሃል፣ ደሃይና ንደጋገፍ እየ ክብለኩም ዝደሊ። ወላ ሓደ ሰብ ማለት በዚ ተገልቢጡ በዚ ተገልቢጡ ክኽሕደን ዘይክእል ሓቅታት ኣሎ ምሽ ኣብ ኤርትራ። ኢሳያስ ኣፈወርቂ ውልቀ መላኺ እዩ ምሽ ኩሉ ሰብ ዝፈልጦ። እቲ ፍሉጥ ሓቂ ኸኒ፣ ነባሪ ስርዓት የለን፣ ነባሪ ስርዓት የለን። እዚ ሕጂ ኣብ ኤርትራ ዘሎ መንግስቲ ሓደ መዓልቲ መወዳእትኡ ክመጽእ፣ ሓደ መዓልቲ ኣብ ዓድና ራህዋ ከም ድሰፍን፣ ኣብ ዓድና ቀሲንና ንነብረሉ ግዜ ከም ድመጽእ ከኣ ሓቂ እዩ፣ ኩላትና ንፈልጥ ኢና። ጥራይ እቲ ሕቶ ዝኸውን ሕጂ መዓስ፣ መዓስ ኢና ንብል ዘለና? ክንደይ ይወስደና? ይነውሕ ይሓጽር እቲ ግዜ እምበር ክንዕወት ኢና ምሽ? ኩሉ ግዜ እዚ እምነት እዚ ሒዝና ከዓኒ፣ እሂን ምሂን ክንበሃሃል። ኣሓተይ ኣሕዋተይ ኣጆኹም ኣጆና። ነቲ ኒን ዝብል ዘሎ ኒን ዝብል ዘሎ ጤና ሚና ዲል ከይሃብና ነንሓድሕድና ኣተኩሮና ሲ ኣብ ነንሓድሕድና ናብቲ ዘሰጉም ሓሳባት ዘምጽእ ናብቲ ተበግሶ ወሲዱስ ዋ ገለ ንግበር ዝብል ናብኡ ጌርና ሲ ሃየ ሓሳብና ኩሉ ሓሳባትና ኣኪብና ለዊስና ጢሒና ለንቂጥና ናብ ዝጭበጥ ግብሪ ከነውዕሎ፣ ብዘረባ ኢና ክንጅምር። ስለዚ ኡይ ክንብል ኣደባባይ ወፂና ቃንዛና ክንነጋገር፣ ነንሓድሕድና ክንፀዋዋዕ፣ ደሃይና ክንሰማማዕ ኣዝዩ፣ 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 ኣዝዩ ኣገዳሲ ዝገብሮ። ስቕ ምባል፣ ምዝራብ ዘይጠቅም ነይሩ እንተዝኸውን ኣብ ኤርትራ፣ ናይ ብሕቲ ጋዜጣ ኣይምተዓጽወን። እዞም ኩሎም ጋዜጠኛታት ተኣሲሮም ዘለዉ ኣይ ቤት ማእሰርቲ ደሃዮም ዘይፍለጥ ንልዕሊ 15 ዓመት ኣይምጠፍኡን፣ ኣይምጠፍኡን። ምዝራብ ጥቕሚ ዘይብሉ ነይሩ ተትኸውን እዞም ኩሎም ሓለፍቲ ህዝባዊ ግንባር ተጋዲሎም ኣጋዲሎም ናጽነት ዘምጽኡ ኣያታትና ኣቦታትና ኣዴታትና ኣብ ቤት ማእሰርቲ ደሃዮም ዘይፍለጥ ብደይ ፍርዲ ኣይመማሰኑን፣ ኣይመማሰኑን። ምኽንያቱ ዓማጺ ዝጸልኦ ኩሉ ግዜ እንታይ እዩ? ከይትዛረብ እሞ ሓይሊ ሓሳባትካ ከይትፈልጥ፣ ሓይሊ ብዙሕነትካ ከይትፈልጥ፣ ንስኻ በይንኻ ከም ምዃን፣ ደይ ምዃንካ ከይትፈልጥ እዩ ዝደልየና። እንታይ ዝብል ምስል ኣሎ መሲልኩም? When you're silent about your pain, they will kill you and they will say you enjoyed it. ሓባእ ቁስሉ ሓባእ ፈውሱ እዩ ክትርጎም ዝኽእል። እንዳተቐንዘኻ፣ እንዳተሃረምካ፣ እንዳተዓመፅካ ስቕ እንድሕር ኢልካ ዓማፂኻ ክቐትለካ እዩ። ደስ ኢልዎ ተሓጒሱ እዩ ሞይቱ ከዓ ክብለካ እዩ። ስለዚ ስቕ ምባል ይኣክል። ቃንዛና ኣፍ ኣውፂእና ንደገ ንበሎ። ቁስልና ኣብ ሓባር ኮይና ንፈውስ። ቁስልና ተሓቢእናዮ፣ ፈውስና እውን ተሓቢኡ ዘሎ ምስኡ ማለት እዩ። ኣብ ባህልና እንታይ ይበሃል? ኡይ በሉ እሞ ሰብ ክእከብ ምኽሪ ክርከብ ይበሃል። ስለዚ በብዘለናዮ ኡይ ንበል፣ ክንእከብ እሞ ምኽሪ ከዓ ክርከብ። በጃኻኩም ኣለኹ።